ሰናዩ ንዓኹም ዝኸበርኩም ሰማዕትና። ንምሉእ ትሕዝቶ መደብ ስፖርት ንምክትታልኩም ኣቐዲምና ነቲ 4ን 5ን ሕዳር ኣብ ከተማ ባጽዕ ዝካየድ ሃገራዊ ውድድር ምሕንባስን ጀላቡን ኤርትራ ዘተኮረ እዩ ክኸውን። ኣብ ሃገራዊ ውድድር ምሕንባስን ጀላቡን ተራኺብና ኣለና። ሃገራዊ ፌደሬሽን ምሕንባስ ጀላቡን ኤርትራን ክንደይ ገይሩ ዘሎ ካብ ዝምስረት፣ ከመይ ኣቃውምኡ ዝርግሕኡ ክሳብ ኣበይ እዩ? ስመይ ዓብዱልዋስዕ ኢብራሂም ይበሃል። ዋና ጸሓፊ ሃገራዊ ፌደሬሽን ምሕንባስን ጀላቡን ኤርትራ እየ። እዚ ዝበሃል ዘሎ ሕጂ ናይ ሃገራዊ ፌደሬሽን ምሕንባስ ካብ ዝምስረት፣ ካብ 2018 ኣትሒዙ እዩ ተመስሪቱ። ቅድሚኡ እውን እቲ ብውሕድ መጠን ተመስሪቱ ነይሩ፣ ግን ከምቲ ዝድለ ኣይቀጸለን። እንተኾነ እዚ ሃገራዊ ፌደሬሽን ልክዕ ስርሑ ዝጀመረሉ ካብ 2018 እዩ። ሕጂ ከዓ ኣብዚ 2022 3 ከዓ ካልኣይ እብረ ምርጫ ገይሩ ካልኣይ እብረ ኣሎ ማለት እዩ። ሃገራዊ ፌደሬሽን ምሕንባስን ጀላቡን ኤርትራ ክንብል ከለና፣ ሓደ እቲ ምሕንባስ ናይ ኩሉ ዓይነት ውድድር ምሕንባስ ዝሕዝ ማለት እዩ። እስካብ ማራቶን ትኸይድ ውድድር እዩ ዘለና። ዝተፈላለዩ ዓይነት ምሕንባስ እዩ ዘሎ ኣብቲ ፌደሬሽን። ጅለባ ከዓ እዘን ብሰባት ዝዝወራ ኮይነን ብክልተ ሰባት፣ ብሰለስተ ሰባት ዝዝወራ ወይ ብሓደ ሰባት ኮይነን ዝዝወራ ናይ ጀላቡ ምቕዛፍ እዩ ዝበሃል። እሱ ዘጠቓለለ ማለት እዩ እቲ ፌደሬሽን። ኣነ ሳሙኤል ሓድሽ በርሀ እበሃል፣ ሓላፊ ውድድርን ስነ ስርዓትን ሃገራዊ ፌደሬሽን ምሕንባስን ጀላባን ኤርትራ። እዚ ውድድር እዚ ካብ ትሕቲ ዕድመ እስካብቲ ዝለዓለ ዘሎ ዕድመ ማለት እዩ፣ ልዕሊ 18 ዓመት ተሰሪዑ ኣሎ። እቲ ዓይነት ውድድራት ከዓኒ 14 ዓይነት ውድድራት ሰሪዕና ኣለና። ካብኡ ከዓ ናይ ጀላባ ኣሎ፣ ፕላስ ማራቶን ናይ 5000 ሜትሮ ወይ 5 ኪሎ ሜትር፣ እንደገና ንምርኢት ዝኸውን ጸወታ ከዓኒ ዋተር ፖል ክነካይድ ኢና። ኩልና ከም ንፈልጦ ዝሓለፈ ዓመት ኣብ ኩሉ ዓውድታት ምርጫ ተኻይዱ ነይሩ እዩ እሞ፣ ንስኹም እውን ኣባላት እዚ ሓድሽ ምርጫ ኢኹም፣ ካብ ዝሓለፈ ዓመት ኢኹም ስራሕ ጀሚርኩም። እስከ ናይ ዝሓለፈ ዓመታት ጉዕዞ ፌደሬሽን ከመይ ጸኒሑ ብሓፈሻ ናብ ድሕሪት ተመሊስና ክንሪኦ ማለት እዩ? ከምቲ ዝበልካ፣ እቲ ሓድሽ ፌደሬሽን ኣብ 2018 እዩ ኮይኑ፣ ሓድሽ ብምንባሩ ብዙሕ ብድሆታት ነይርዎ። ወላ ሓንቲ ካብ መሰረቱ ካብ ዜሮ ኢሉ ስለ ዝጀመረ፣ ብዙሕ ናብቲ ኣፍልጦ ናይ ሰብ ንምዕባይ፣ ሓንበስቲ ኣትሌታት ንምርካብ ብዙሕ ጻዕርታት ተገይሩ። ኣብቲ ዝሓለፈ 2018 ዝነበረ እብረ፣ ከምቲ ትጽቢት ከማን ልዕሊ ትጽቢት እዩ ከይዱ። ምኽንያቱ እንታይ ኣጋጣሚ እቲ ኣብ ዓሰብ ዝኾኑ ኣብ ባጽዕ ዝነበሩ ኣብ እቲ ምሕንባስ ስለ ዝጸንሑ ጠርናፊ ስለ ዝተኣኑ ጥራሕ ኣብ ጽቡቕ ኩነታት በጺሖም ስጋብ ናይ ሃገራዊ ውድድራት ተሳቲፎም ተመሊሶም ስጋብ ኦሎምፒክ ከይተረፈ፣ ሃገራዊ ፌደሬሽን ምሕንባስ ኤርትራ ድሕሪ እተን ብሽክለታን ኣትሌቲክስን ጥራሕ ዝነበረ ኣብ ሃገርና ምሕንባስ እውን ኣትዩ ኣብ ውድድር ኦሎምፒክ ጃፓን ተሳቲፍና ማለት እዩ። እቲ ካልእ ብድሕሪኡ ዝሰዓበ እዚ ሕጂ ናይ ሓድሽ እብረ ተመሪጹ ዘሎ ፌደሬሽን ካብቲ ዝሓለፈ ፌደሬሽን ከኣ በቃውምኡ ዝሓሸ ኮይኑ ኣሎ። ምኽንያቱ ተመክሮ ሒዙ እንደገና ምልኣተ ናይቲ ፌደሬሽን እውን ስለ ዘሎ ኣብቲ ዝሓለፈ ምናልባት ምልኣተ ፌደሬሽን ጎደሎ ስለ ዝነበረ ብዙሕ ጸገማት ነይሩ ከም ዝብለካ ጸናሕኩ። ኣብዚ ናይ ሕጂ ግን ምልኣተ ናይቲ ፌደሬሽን ስለ ዘሎ እቲ ዘሎ ፌደሬሽን ካብቲ ዝሓለፈ ተመክሮ ወሲዱ ኣብ ዝሓሸ ኩነታት ይርከብ ኣሎ። ሕራይ፣ እስከ ህሉው ኩነታት ውድድር ምሕንባስን ጀላቡን ኤርትራ ኣብ ከመይ ደረጃ ይርከብ ኣሎ ኣብዚ እዋን እዚ? ኣብዚ ሕጂ እዋን እዚ ካብቲ ናይ ዝሓለፈ ከምዚ ዓብዳት ክገልጾ ዝጸንሐ እቲ 18 ዝጀመሮ፣ ሕጂ ግን ኣብዚ ሓድሽ ካልኣይ ምርጫ ዝተኻየደ ኩሉ ከም ዝበሎ እቲ ምሉእነት ናይቲ ስታፍ ገለመታት ኩሉ ሙሉእ እዩ ዘሎ። ካብቲ ፕሬዚደንት፣ ሓላፊ፣ ዋና ጸሓፊ፣ ውድድርን ስነ ስርዓትን፣ ህዝባዊ ርክባትን፣ ምክትል ፕሬዚደንት ኩሉ ዘሎ ሕጂ ካብቲ ናይ ቅድሚ ሕጂ እቲ ዝሓሸ እዩ ዘሎ ማለት እዩ። ሕጂ ኣብዚ ዓመት እዚ ጥራይ ብምኽንያት በዓል ናጽነትና መበል 32 ዓመት ቅያስቱ መስርዕ ኣብ ዝብል ውድድር ኣካይድና ነርና ወርሒ 5። እቲ ኣብቲ ውድድር ዝነበረ ውድድራት ተሰሪዑ ዝነበረ ንሸሞንተ ዓይነት ውድድራት ተሰሪዕና ነርና። እሱ ከዓኒ ብጣዕሚ ብድሙቕን ብዓወትን ዛዚምና መጺና ማለት እዩ። ሕጂ ካብቲ ናይ ብቐዳማይ ዝነበረ ናይ ወርሒ 5 ዝተኻየደ ውድድራት ዝሓሸ ለውጢ ጌርና ሕጂ ነዚ ሃገራዊ ውድድር ኩለን ዳርጋ ናይ ደቡባዊ ባሕሪ፣ ሰሜናዊ ባሕሪ ፕላስ ካብ ኣስመራን ካልኦት መሻርኽቲ ከም በዓል ሚኒስትሪ ምክልኻል ዘለዋና ሕጂ ብዓቢ ምድላዋት ንሰለስተን ኣርባዕተን ተዳሊናሉ ኣለና። ካብቲ ናይ ዝሓለፈ ናይ ወርሒ 5 ፍሉይ ዝገብሮ ከዓኒ ናይ 5000 ሜትሮ ናይ ማራቶን ፕላስ ናይ ጀላባ ትሕቲ 50 ዓመት እንደገና ከዓኒ ዋተር ፖል ኣተኣታቲና ኣለና። እዚ ከዓኒ ብዓቢ ዓወት ክንዛዝሞ ኣብ ትጽቢት ንገብር። ብሓፈሻ ክንዛረብ እስከ ኣብ ዝሓለፉ እዋናት ውድድር ምሕንባስ ተኻይዱ ዝብል ዜና ዳርጋ ብዙሕ ልሙድ ኣይኮነን ኣይስማዕን እዩ እሞ እስከ እንታይ ጸገም ኮይኑ ጸኒሑ ካብዚ እዋን ንደሓር ከ እንታይ ኢና ክንጽበ ኣብዚ ፌደሬሽን? እወ፣ እቲ ውድድር ከም ዝበልካ እቲ ፌደሬሽን ሓድሽ ብምዃኑ ቁርብ እንደገና እዚ ፌደሬሽን ካብቲ ካልእ ፍልይ ዘብሎ ካብ ኩሉ ዓይነት ፌደሬሽን ምስ ባሕሪ ምስ ማይ ዝተኣሳሰር ብምዃኑ ናይ ሜዳ ጸገማት ክህሉ ባህርያዊ እዩ። ስጋ ሕጂ እቲ ጸገምና ኣብ ናይ ማይ፣ ኣብ ናይ ባሕሪ፣ ኣብ ናይ መሐንበሲ ጋብላ ዘሎ ጸገም እዩ። ኣብ ኣስመራ ዘሎ ገለገለ መሐንበሲታት ዝጸንሐ ጋብላ ከይተዓረየ ጸኒሑ፣ ጌና ኣብ ፕሮሰስ ኣብ ምዕራይ እውን ዘሎ፣ ጌና ክንጥቀመሉ ይከኣልና ዘሎ ኣብ ኣስመራ ዘሎ። እታ ንጥቀመላ ንኽእል ኣብ ከተማ ባጽዕ ጥራሕ እዩ። ኣብ ከተማ ባጽዕ እውን ገለገለ እቲ ናይ ጋብላታት ንጥቀመሉ ዝነበራ እውን ኣብ ናይ ብልሽት ገጹ ዝኸደ ኣሎ። ንዕኡ ግምት ኣእቲኻ፣ እሳት እዩ ጸገም። እቲ ናይ ማራቶን ግን ኣብ ዝኾነ ቦታ ባሕሪ ኣብ ዝኾነ ሰዓት ክትገብሮ ትኽእል ኢኻ። እቲ ናይ ጋብላ ንብሎ፣ እዚ ናይ ስዊሚንግ ፑል ንብሎ ግን ቦታ ረኺብካ ክትገብሮ ስለ ዘለካ ጸገምና ኣብቲ ናይ መሐንበሲ ጋብላ እዩ ጸገም ዘሎ ስጋ ሕጂ። ነዚ እዚታት ስለ ጸገም ስለ ዘለና ከም ዝድለ ቀጻሊ ውድድር ክንገብር ኣይከኣልናን። ባሕሪ ግን እዚ ናይ ማራቶን ባሕሪ ግን ሕጂ ጀሚርናዮ ስለ ዘለና ቀጻሊ ክንገብረሉ መደብ ሒዝና ኣለና። ከም ዝበልክኻ ግን እቲ ቀንዲ ሽግርና ከምቲ ዝድለ ዘይተቓልሐ ስለ ዘለኻ ጸገም ኣብ ከም ናይ መሐንበሲ ጋብላ ዘሎ ቦታ እዩ። ጽቡቕ፣ ናብ ውድድር ክምለስ፣ ምናልባት እዚ ውድድር ሱታፌ ደቂ ኣንስትዮ ኣለዎ ዶ? ኣብ ከመይ ደረጃ እዩ ዝርከብ ሳሙኤል? እወ፣ ጽቡቕ ኣለኻ። እዚ ውድድር ልክዕ ከም ናይ ካልእ ዓውዲ ስፖርት ማለት እዩ። ልክዕ እቲ ደቂ ኣንስትዮ ኸኣ ማዕረ ደቂ ተባዕትዮ ዓቢ ሱታፌ ኣለዎ፣ ከም ናይ ካልእ ዓውዲ ማለት እዩ። ሕራይ ጽቡቕ፣ ተንኪፍካዮ ጸኒሕካ እውን ፕሬዚደንት፣ እስከ ብድሆ ናይዚ ውድድር ኣብ ምስራዕ ዘሎ ጸገማት ነገርና ጸኒሕካ እሞ፣ እስከ ብሓፈሻ ኣብ መላእ ዓለም ይኹን ኣብ ውሽጢ ዓድና እውን እዚ ውድድር ክትሰርዕ እንከለኻ ዝሓልፎ ብድሆታትን ዝሓቶ ጠለብን እንታይ እዩ ዝመስል? ናይ ባጀት ይኹን ናይ ሜዳ ናይ ኩሉ ማለት እዩ፣ እንተሎ ክትነግረና። እወ፣ ሕጂ እንታይ መስለካ፣ ከም ዝበልካ ኣብ ሃገርና እታ ቀንዲ ብድሆ ኮይና ዘላ እታ ናይ መሐንበሲ ጋብላ። ብወገን ኦሎምፒክ ይኹን ብፌደሬሽን፣ ብናይ ኮሚሽን ስፖርት ሓገዛት ኣይተፈለየናን። እንተኾነ ኩሉ ከም ዝበልካ ምስ ባሕሪ ዝተኣሳሰር ስለ ዝኾነ፣ ምስ ናይ ማይ ስለ ዝተኣሳሰር፣ እቲ ጋብላ ዘይምህላው እዩ እቲ ቀንዲ ጸገም። ኣብኣ እያ ዘላ እታ ብድሆ። ዝሓቶ ጠለባት ከ? እቲ ውድድር ክንሰርዕ ኣብ መላእ ዓለም ሲ ንርእየና ኩሉ ዓለማት ውድድር ክካየድ ከሎ ዝሓቶ ጠለብ ወይ ዝሓልፎ መንገድታት እንታይ ይመስል እቲ ውድድር? ዝሓቶ ጠለባት ኣብዚ ተማልአ እዩ ማለት ኣብዚ ሃገር ኩሉ ጠለባት ክማላእ ዝኽእል ነገር ስለ ዝኾነ ብዙሕ ዘሰክፍ ነገር ኣይኮነን ማለት እየ። ብጀካ እታ ናይ ጋብላ እታ መሐንበሲ እሳ እውን ኣብ ምትዕራይ ኣብ ኣስመራ ዘለዋ ጋብላታት ብፍላይ መዓስከር ደንደን ዘላ ጋብላ ኣላ። እሳ እውን ነዊሕ ከይተረኣየት ስለ ዝጸንሐት ሕጂ ንዓ ኣብ ምትዕራይ ገጽና ክንከይድና። ባጽዕ ዘሎ እውን እዚ ሕጂ ንገብረሉ ሬሲ ሆቴል ነዊሕ ዓመታት ተዓጽዩ ጸኒሑ ከፊትናዮ ናብ ውድድር ክቐርብ ኣሎ ማለት እዩ። ነዚ ውድድር ንሓደ ምሕንባስ ዝግበር ውድድር ወጻኢታት ከም ዝብሎ ዝጸንሐ ሙሉእ ዕጥቂ፣ ምኽንያቱ እዚ ውድድር እዚ ኢንዲቪጁዋል እዩ፣ ከምቲ ናይ ብሽክለታ ናይ ኣትሌቲክስ ናይ ውልቀ ውድድር ስለ ዝኾነ ሙሉእ ዕጥቂ ጌርካ ክትኣቱ ዝግብኣካ። ወላ ኣብ ኣህጉራዊ ውድድር ክትሳተፍ ከለኻ ኸኣ ልክዕ በቲ ናቶም ስታንዳርድ ዓይነት ዕጥቂ ስለ ዘሎ ዝፍቀድ ኣለዎ ዘይፍቀድ ዓይነት ክዳውንቲ ስለ ዘሎ ቁሩብ ኣብታት እውን ሓደ ክሳይ ከድልየካ እዩ። ሓደ ዓቢ ካልእ ኣርእስቲ እዩ ማለተይ ሲ ሓደ ዕጥቂ ክትገብር ከለኻ ልክዕ በቲ ናቱ ስታንዳርድ ናይ ዓለም ለኻዊ ናይ ፊና ስታንዳርድ ዝሓለወ ዕጥቂ ከተዳሉ ኣለካ። ኣብ ውሽጢ ሃገርና ግን ምናልባት በቲ ናህና ዘለና ዓቕምታት ብኡታት ክንከይድ ንኽእል ኢና ማለት እዩ። ብወገንኩም ዝግበር ምድላዋት ከ ከመይ ይመስል? እዚ ሃገራዊ ፌደሬሽን ክገብር ከለና ሕጂ ንኣብነት እዚ ከም ዝብለካ ዝጸናሕኩ ንሓደ ባሕሪ ንሓደ ጋብላ ክትመልእ መጀመርያ ከቢድ ወጻኢታት ጌርካ ክትመልኦ ማይ ብዙሕ ማይ ብዙሕ ቦጣት ብዙሕ ማይ ኣዝዩ ኣሽሓት ፊሶታት ጌርካ ክትመልኦ። በዓል ባጽዕ ከኣ ምስ ዘሎ ሙቐት ቀልጢፉ ወይ መጻሪ ክትገብሮ ኣለካ። ተደይኮነ ከኣ ኣብ ውሽጢ ሰለስተ ኣርባዕተ መዓልቲ ስለ ናብ ቀጠልያ ስለ ድኸይድ ስለ ድበላሾ ንዕኡ ንምፍሳስ ከኣ ካልእ ወጻኢታት ዝሓተካ ከተእትውን ከተውጽእን ብዓበይቲ ሞተረታት ጌርካ ኢኻ ትመልኦ ተፍስሶ ኸኣ። ኣብ ናይ ማራቶን ግን ባሕሪ ስለ ዝኾነ ኣብ እቲ ባሕሪ ስለ ትገብሮ ዋላ ሓንቲ ወጻኢታት የብሉን። ኣብዚ ናይ ጋብላ ንብሎ ዘለና ግን ኣብዚ ናይ ስዊሚንግ ፑል ግን እቲ ማይ ክትመልኦ ኣለካ፣ ከተፍስሶ ኸኣ ኣለካ። ነዚ ኸኣ ብዙሕ ማይ ዝሓተካ። ተደይኮነ ወይ ከኣ ሓደ ኸኣ መጻረዪ፣ ሓደ ናይ መጻረዪ ሲስተም ኣሎ። ቀጻሊ ኬሚካል ጌርካ ትጥቀመሉ ተኾንካ፣ ቀጻሊ ትጥቀመሉ ተኾንካ ኬሚካል እናፍሰስካ እናዓረኻ ስለ ዝኾን ቁሩብ ከቢድ ወጻኢታት ኣለዎ። ምናልባት ኣብ ባህሪ ናይ ማይ ክሓተኩም ደልየ ዘለኹ ንሰማዒ እውን ንጽር ክኸውን፣ ኣብ እዚ ማይ ንሰትዮን ናይ ባሕሪ ማይን ባህርያዊ ፍልልይ ኣለዎ። ምናልባት እቶም ሓንበስቲ ክኢላታት ከም ዘዕልሉና እውን ናይ ባሕሪ ማይ ፍኹሰት ኣለዎ እዮም ዝብሉና። እቶም ተወዳደርቲ ኣብ እቲ ኖርማል ማይ ወይ ድማ እዚ ካብ ቦጣት ወይ ድማ ካብ መዓሙቕ ማያት ዝመጽእ ማይ ተወዳዲሮም ናብቲ ናይ ባሕሪ ውድድር ክኸዱ ከለዉ ፍሉይነት ኣለዎ ዶ? ኣብ ብቕዓቶም ይኹን ኣብ ቴክኒካል ከመይ ይመስል? ኣብ ክልቲኡ ቦታ ነንበይኑ ክትሕምብስ እንከለኻሲ እንታይ ፍሉይነት የምጽእ? ምናልባት ፍልይቲ ኮይና ስለ ትስምዓኒ እየ ዝሓቶ። ኦኬ፣ ሕራይ፣ ጽቡቕ ሕቶ እንድያ። ሕጂ እዚኣ ክንምልሳ እንድሕር ኮይና፣ መብዛሕትኡ ተሪኢኻዮ ውድድራት ዝካየድ፣ ዋላ ኣብ ኣስመራ ይኹን ኣብ ባጽዕ ዝካየድ ውድድራት፣ ዋላ እዚ ናይ ኢንተር፣ እቲ ማይ ጨዋም እዩ። እዚ ትብሎ ካልእ እዚ ትሓቶ ዘለኻ ሕቶ ግን ከምዚ ናይ ዲጋ፣ ኣብ ዲጋ ዝግበር ውድድራትን፣ ኣብ ዲጋ ውድድራት ይገብርና፣ ግን እቲ ሰብ ብተለምዶ ኣብ ዲጋ ይሕምብስ። ኣብ ዲጋ ዝሕምብስን ምስቲ ናይ ባጽዕ ወይ ከዓ ምስዚ ናይ ስዊሚንግ ፑል ዝካየድ ማይ ክትገብር ከለኻ ግን ፍልልይ ኣለዎ። እቲ ማይ ናይቲ ስዊሚንግ ፑል ፍኹሰት ኣለዎ። ናይ ዲጋ ግን ክብደት ኣለዎ። ሕጂ ኣብ ዲጋ ትሬን ክትገብር ወይ ክትሕምብስ ጸኒሕካ፣ ከም ባጽዕ ወሪድካ ክትሕምብስ ተኾንካ፣ ሕጂ እቲ ፍልልዩ ናይ ባጽዕ ማይ ፍኹሰት ኣለዎ። እቲ ፍልልዩ እዚ ይመስል። ሕራይ፣ ጽቡቕ። እሞ እስኪ ናብ ናይ ጽባሕ ቀዳምን ሰንበትን ውድድር ክንምለስ ኢና። ተሰሪዖም ዘለዉ ውድድራት ሓደ ብሓደ እንታይ እዮም ዝመስሉ? ናይ እቲ ፌደሬሽን ምድላዋት ከ ከመይ ደረጃ እዩ ዘሎ? ኦኬ፣ እቲ ተሰሪዑ ዘሎ ውድድራት ካብ ዕለት 3 ካብ ዕለት 4 2023 ኣብ ከተማ ምጽዋዕ ዝካየድ ኣብ ሬድ ሲ ሆቴል ኮይኑ፣ ምድላዋት ቀዳመይቲ ፍሪስታይል ኮይና፣ ዕድመ ካብ 9 ክሳብ 10 ዕድመ ዘለዎ 50 ሜትሮ ብደቂ ተባዕትዮ። ካልኣይ ተሰሪዑ ዘሎ ፍሪስታይል ዕድመ 11 ክሳብ 12 50 ሜትሮ ብደቂ ተባዕትዮ። እንደገና ፍሪስታይል ካብ ዕድመ 13 ክሳብ 14 100 ሜትሮ ደቂ ተባዕትዮ። ፍሪስታይል 13 ክሳብ 14 100 ሜትሮ ደቂ ኣንስትዮ። ሪለይ ኩሉ ዘማልእ ማለት እዩ። ሚክስድ እዩ ዝበሃል እዚ። ክግለጽ ከሎ ፍሪስታይል፣ ብሪክ ስትሮክ፣ ባተርፍላይ፣ ባክ ስትሮክ፣ እዚ ከዓ 50 ሜትሮ 0.4 ትገብሮ ኣርባዕተ ግዜ ትመላለስ ማለት እዩ። ናይ 200 ሜትሮ ይኸውን ኩሉ ምስ ተደመረ ብክልቲኡ ጾታ ማለት ደቂ ተባዕትዮን ደቂ ኣንስትዮ ማለት እዩ። ካልእ ከዓ እንደገና ፍሪስታይል ካብ 15 ካብ 17 ዕድመ ዘለዎ ናይ 200 ሜትሮ ብደቂ ተባዕትዮ። ፍሪስታይል እንደገና ዕድመ 15 17 200 ሜትሮ ደቂ ኣንስትዮ። ብሪክ ስትሮክ ዕድመ 15 17 100 ሜትሮ ደቂ ተባዕትዮ። ሪለይ ኩሉ ዘጠቓለለ ማለት እዩ። ፍሪስታይል፣ ብሪክ ስትሮክ፣ ባተርፍላይ፣ ባክ ስትሮክ 50 ሜትሮ ኣርባዕተ ግዜ ትመላለስ ማለት እዩ። ክልቲኡ ጾታ። እንደገና ፍሪስታይል ዕድመ ልዕሊ 18 ዓመት ልዕሊኡ ማለት እዩ። 200 ሜትሮ ደቂ ተባዕትዮ። ፍሪስታይል 18 ልዕሊኡን 200 ሜትሮ ደቂ ኣንስትዮ። ብሪክ ስትሮክ 18 ልዕሊኡን 100 ሜትሮ ደቂ ተባዕትዮ። ብሪክ ስትሮክ እንደገና 18 ልዕሊኡን 100 ሜትሮ ደቂ ኣንስትዮ። ሚክስድ ማለት ሪለይ ኩሉ ዘለዎ ማለት እዩ። ፍሪስታይል፣ ብሪክ ስትሮክ፣ ባተርፍላይ፣ ባክ ስትሮክ ከዓኒ ናይ 400 ሜትሮ ብክልቲኡ ጾታ ኣለና። እንደገና ውድድር ማራቶን ከዓ ናይ 5000 ሜትሮ ወይ ከዓ 5 ኪሎ ሜትር ውድድር ጀላቡ ከዓ ኣለና። ትሕቲ 50 ዓመት ዝዕድሜ ማለት እዩ። ኣብ መጨረሻ ከዓ እንታይ ኣለትና? ንምርኢት ዝቐርብ ዋተር ፖሎ ዝበሃል ጸወታ ናይ ውሽጢ ባሕሪ ማለት እዩ። እዚ ተዳልዩ ዘሎ ነዚ ሃገራዊ ውድድርና ማለት እዩ፣ ንዕለት 3ን 4ን። ብልጫ ናይዚ ውድድር ኮይኑ ዝተሰሚዕኒ ዘሎ ኣነ ብወገነይ ምናልባት ካብ 9 ዕድመ ክሳብ 50ን ልዕሊኡን ዝኸይድ ዕድመ እዩ። ኣብ ዕድመ ኣዝዩ ንኹሉ ዝሓቆፈ ብምዃኑ ኣዝዩ ብልጫ ኣለዎ። ካልእ ብልጫ እንታይ ምበልኩምና ናይዚ ተሰሪዑ ዘሎ ውድድር? እወ፣ እዚ ናይ ሕጂ ውድድር ዓቢ ሃገራዊ ውድድር እዩ። ካብቲ ዝሓለፈ እዋን ቁሩብ እናማዕበለ ዝኸይድ ዘሎ ውድድር እዩ። ኣብ ብዝሒኡ ዋላ ኣብቲ ዘሎ ዓይነት ውድድርን፣ ከም ዝገልጾ ዝጸንሐ ሳሚ ከኣ ኣብ ዝተፈላለየ ውድድር፣ ከም በዓል ዋተር ፖሎ ገለ ሓዊስና፣ ንጀላቡ ሓዊስና ስለ ዘለና፣ እንታይ እዩ ዝጽበየና ዘሎ ተልካ ንቕድሜና፣ ኩሉ ሻዕ ስሙያት ተጻወትቲ ምፍራይ ስለ ዝኾነ፣ ኣብ መወዳእታ ስሙያት ተጻወትቲ ኣፍሪና፣ መሪጽና ኣብ ሃገራዊ ውድድር ንምስታፍ እዩ። ከምቲ ኣቐዲመ ዝበልኩኻ፣ ቅድሚ ሕጂ ሃገራዊ ውድድር ተሳቲፎም፣ ኣብዚ ሓጺር ግዜ እውን ብዙሕ መደባት ስለ ዘለና፣ ናይ ኣህጉራዊ ውድድር፣ ዝተፈላለየ ውድድር ስለ ዘለና፣ ንዕኡ እውን እግሪ መንገድና ምምራጽ እዩ እቲ መደብና። ብዓቢኡ ግን እቲ ቀንዲ ዕላማና ግን እቲ ስፖርት ቀጻልነቱ ንምውሓስ፣ ቀጻሊ ውድድር እናገበርካ፣ ዝተፈላለየ ኣብ ዓመት ካላንደር ሰሪዕካ ዝተፈላለየ ውድድር ምግባር ስለ ዝኾነ፣ እቲ ቀንዲ ዕላማና ንቀጻልነቱ ምውሓስ እዩ ናይቲ ውድድር ማለት እዩ። ኣብ መጻኢ ኣብ ኩሉ ዓውዲ ስፖርት ከም ዝረአ ንሓደ ስሙን ስም ሃገሩን ከጽውዕ ዝኽእል መንእሰይ ንምፍራይ እዩ። እስኹም እውን ከምዚ ኣቐድም ኣቢልኩም ክትገልጽዎ ዝጸናሕኩም ከም ዓቢ ዕላማ ሒዝኩም ትሰርሕሉ ዘለኹም እዩ እሞ፣ ናብዚ ደረጃ ንኽትበጽሑ ክሳብ ክንደይ ኢኹም ስራሕ ሰሪሕኩም ዘለኹም ክሳብ እዚ ሕጂ ግዜ እዚ? ኦኬ፣ ቅድም ደብዛ ናይ ዓብዳት ንእሽተይ ክምልእ ኣለ። ጽቡቕ። እዚ ዓብዳት ገጸ ጸኒሑ፣ ጽቡቕ እኒኦ ገጸ ጸኒሑ። ሕጂ ቀንዲ እቲ ራእይ ዘሎ ማለት እዩ፣ ናይዚ ሕጂ ውድድር ነካይዶ ዘለና ራእይ፣ ክልተ ወደባት፣ ዓበይቲ ወደባት ኣለዋና። እዘን ወደባት ከዓ እንታይ ክንገብር ኣለና መሲልካ? ክንጥቀመሉ ኣለና። እቲ ባሕሪ ሲ፣ ሕሰቦ፣ 1000 ሜትሮ፣ ኪሎ ሜትር ንውንን። ሕጂ ከዓኒ ኣብ ዓሰብን፣ ስፔሻሊ ኣብ ሰሜናዊ ባሕርን፣ እንደገና ኣብ ኣስመራ ከዓ እዚ ክብሎ ዝጸንሐ ዓብዳት እዛ ናይ ቃኘው ትበሃል ዘላ ዓባይ ጽብቕቲ ፑል እያ ተረኺባ ዘላ። ኣብዚ ሓጺር ግዜ ከዓ ንክትስራሕ መደባት ወፂኡ ኣሎ። ሕጂ እቲ ራእይ ናይዚ ውድድር፣ ናይዚ ክንገብሮ ዘለና ሃገራዊ ውድድር ንመጻኢ ዝጠመተ፣ እንደገና ነዛ ሃገር ሲ ኣብ ደገ ከይዶም ከጽውዕዋ ዝኽእሉ ንምምራጽ እዩ እቲ ዕላማ። ከም ዝገልጾ ንዓብዳት ሕጂ ኣብ ኣርባዕተ ቦታ ገለታት ውድድራት ኣሎ። ኣብ ዱባይ ድዩ ከም ኦል ኣፍሪካን ጌምስ ከምዛ ገለ ክካየድ እዩ ዝሓጸረ ግዜ። ነዚ ንምምራጽ ዓቢ እጃም ክንገብር ኢና ዝብል ግምት ኣለኒ። ተወሳኺ ኣለካ ዓብዱልዋስዕ? እወ፣ እቲ ቀንዲ ከም ዝበሎ በቃ ባሕርና ክንጥቀመሉ፣ ምኽንያቱ ብዙሕ ግዜ ኣብ ውሽጢ ሃገር ይኹን ኣብ ወጻኢ ዘሎ ኤርትራዊ ስለምንታይ ኢና ናይ ባሕሪ፣ እዚ ኩሉ ባሕሪ ሒዝና ዘይንጥቀመሉ ርእይቶታት ዝብል ኣሎ ቀጻሊ። እንታይ ጸገም ዝበልካ፣ እቲ ፌደሬሽን ኣቐዲሙ ዘይምቓሙ፣ ኣቐዲሙ ዘይምንባሩ እዩ እቲ ሕቶ። እቲ ፌደሬሽን፣ እቲ ቅድሚኡ ዝነበረ ፌደሬሽን ከም ዝድለ ስለ ዘይሰርሐ እምበር፣ እቲ ብደረጃ ሃገር ይኹን ብደረጃ ኮሚሽን ስፖርት ቀጻሊ ምትብባዕ እዩ ዘሎ፣ እቲ ስፖርት ንምዕባዩ ይኹን ንምስፍሑ። ብሓፈሻ እቲ ከም ዝብሎ ዝጸናሕካ፣ እቶም ስፖርታውያን ኣብ ውሽጥን ኣብ ወጻእን፣ ብፍላይ ኣብ ወጻኢ ሃገር ብዙሓት ኤርትራውያን ኣለዉና። ይከታተሉና ኣለዉ። ቅድሚ ሕጂ እውን ኣብዚ ተወዳዲሮም ንሃገር ወኪሎም ከይዶም ስለ ዘለዉ፣ ሕጂ እውን ኣብ ምሕጋዝ ናይቲ ፌደሬሽን ይኹን ኣብ ንሃገር ወኪሎም ኣብ ምኻድ ዓቢ ኣበርክቶ እዮም ዝገብሩ ዘለዉ። እስከ ኣብ ብቕዓት ተቐዳደምትና ተወዳደርቲ እውን ክንመጽእ። ከም ዝፍለጥ ኤርትራ ሓንቲ ካብተን ብባሕሪ ትውነን ሃገራት እያ እሞ፣ በዚ ድማ እቶም ተወዳደርቲ ኣብ ውሽጢ ዓዲ ጥራይ ዘይኮነ ንደገ ወጺኦም እውን ስም ሃገሮም ከጸውዑ ኢኻ ትጽበ። ስለዚ ኣብዚ እዋን እስከ ዘለዎም ደረጃ ከመይ ዝመስል ምስ ጎረባብቲ ሃገራት ይኹን ምስ ዓለም ክነጻጸር እንከሎ? ብብቕዓት ደረጃ እንተ መጺና፣ ምናልባት ከም ትብሎ ጸናሕካ፣ ነዞም ኣብ ዘለዉ ሃገርና ብምሉእ ኣብ ዞባታት ዘለዉ ከምቲ ድሌ ስለ ዝፈተሽናዮም፣ እቲ ብቕዓት ከምዚ ክንብል ኣይንኽእልን ኢና። እንተኾነ ግን እቶም ኣብ ደገ ዘለዉ ኤርትራውያን ኣዝዮም ብቑዓት እዮም። እቶም ቅድሚ ሕጂ ንኦሎምፒክ ወኪሎም ተወዳዲሮም፣ ንኣህጉራዊ ውድድር ኣብ ዝተፈላለያ ሃገራት፣ ኣብ ደቡብ ኮርያ፣ ኣብ ጃፓን፣ ኣብ ዱበይ፣ ኣብ ዝተፈላለያ ሃገራት፣ ኣብ ኦል ኣፍሪካን ጌምስ፣ ቅድሚ ሕጂ እውን ኣብ ሞሮኮ፣ ኣብ ዝተፈላለያ ሃገራት ከይዶም ንኤርትራ ወኪሎም ከይዶም ኣለዉ። ብቑዓት ደረጃ፣ ኣብ ብቕዓት ዘለዉ ሰባት እዮም ማለት እዩ። እዞም ኣብ ውሽጢ ሃገር ዘለዉ ግን ምናልባት ኣብዚ ናይ ማራቶን ንፍትሾ ጽባሕ ክርኤ ናቲ ኩነታት ከመይ ከም ዘለዉ። እቲ ካልእ ግን ምፍታሽ ስለ ዘድልየና ብሕጂ ኣብ ብቕዓቶም ልክዕ ኣብ ከምዚ ደረጃ ኣለዉ ክንብል ኣይንኽእልን ኢና። ኦኬ፣ እዛ ናይ ዓብዳት ንእሽተይ ክውስኸላ፣ ከምዛ ዓብዳት ክብሎ ዝጸንሐ፣ ሕጂ ከመይ ኢልካ እዚ ሃገራዊ ውድድር ነካይዶ ዘለና፣ ንዕኡ ንምምራጽ ወይ ከኣ ኣብ ምንታይ ደረጃ ኣለና? ሕጂ እዞም ብቐዳማይ ኣብ ወርሒ 5 ኣብ ዝሓለፈ ግዜ ምሽ ኣካይድና ነርና ናይ 2023። ሕጂ ንገብሮ ሃገራዊ ውድድር ካብ ሙሉእ ሃገር ዘሎ ሓምባሳይ እዩ ዝሳተፍ። ዋላ ኣብዚኣ ሕጂ ኣነ ከሕልፋ ዝደሊ መልእኽቲ፣ ዝኾነ ክሕምብስ ዝኽእል ዝብል ተኾይኑ፣ ጽባሕ ወሪዱ ክወዳደር ይኽእል እዩ። ሕጂ ግን ንሕና ንገብሮ ጽባሕ ውድድር፣ ደምጽኦ ሚኒሙም ርኢና፣ ምስ ናይ ገዛ ኣወዳዲርና፣ ሕጂ ኣብ ምንታይ ደረጃ ብቕዓት ኣለና፣ ሕጂ መን እዩ ዝመስክሮ ማለት እዩ፣ ወይ ዝምልሶ፣ ናይ ዕለት 3ን 4ን ዝካየድ ውድድር፣ እቲ መልሲ ካብኡ ክነምጽኦ ኢና ማለት እዩ። እስከ ተወሳኺ ቴክኒካዊ ኣፍልጦ ናይ ተወዳደርቲ ከመይ እዩ ዘሎ? ምክንያቱ ርእሱ ዝኸኣለ ሕግን ስርዓትን ኣለዎ ምሕንባስ ክበሃል ከሎ እሞ፣ እስከ ቴክኒካዊ ኣፍልጦ ወይ ከኣ ንክትህብዎም ዝካየድ ትምህርቲ እንተሎ እንታይ ዝመስል? እወ፣ ኣብ ቴክኒክ መዳይ እንተመጺና፣ ምናልባት ኣጋጣሚ እቲ ናይ ቴክኒክ ክምልሶ እዩ ዝግብኦ ነይሩ፣ ግን ንዕኡ ወኪልና ንዛረብ። ብቴክኒክ ተመጺና፣ ሓቂ ምዝራብ ከምቲ ልክዕ በቲ ናይ ዓለም ለኻዊ ስታንዳርድ ልክዕ ሓሊና ንኸይድ ኣለና ክንብል ኣይንኽእልን ኢና። ኣብ መጻኢ ግን ምዝራብ ንገብር ኣለና ምስ ኣህጉራዊ ፌደሬሽን ናይቲ ምሕንባስ፣ ፊና ዝበሃል ነይሩ፣ ሕጂ ወርልድ ኣኳቲክስ ሽሙ ቀይሩ ዘሎ። ምስኡ ምርድዳእ ተገይሩ ሓደ ስልጠና ክወሃብ ኣብዚ መጺኦም ስልጠና ክህቡና፣ ልክዕ በቲ ናይ ዓለም ለኻዊ ስታንዳርድ ዝሓለወ ቴክኒክ ክንከይድ ናብኡ ገጽና ናይ ኮርስ መደብ ስልጠናን ኣለና ማለት እዩ። ጽቡቕ፣ ኣዝዩ ጽቡቕ። ምናልባት ኣቐድም ኣቢልኩም ጠቒስኩማ ጸኒሕኩም፣ ክልተ ዞባታት ኣለዋና። ኤርትራ ሃገርና ኣዝዩ ጽፉፍን ብዙሕ ወደባትን ከምኡውን ሰፊሕ ባሕሪ ትውንን ምስ ምዃና፣ ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ኣብዚ መዳይ እዚ ብፍላይ ድማ፣ ብፍላይ ኣብዚ ዓውዲ እዚ ዓቢ ብልጫ ዘለዎም ኮይኑ ይስምዓኒ ብወገነይ። ምስአን ዘለኩም ርክብ ከመይ ይመስል ክትገልጹልና? ኦኬ፣ ምስ ክልቲኤን ዞባታት ዘለና ርክብ ጥቡቕ ዝምድና እዩ ዘለና። ከምቲ ዓብዳት ክገልጾ ዝጸንሐ፣ ክልቲኤን ከኣኒ ፌደሬሽን ኣቑመን ኣለዋ። ስፔሻሊ ሰሜናዊ ቀይሕ ባሕሪ እስካብ ናይ ግራስሩት መደባት የካይዱ ኣለዉ። ኣብ ጽቡቕ ኩነታት ከኣ ንርከብ ኢና ማለት፣ ግን ጽቡቕ ዝኾነ ዝምድና ኣለና ምስ ክልቲኤን ዞባታት። ኩሉ ክሕምብስ ይኽእል እዩ ትብል ሓሳብ ምናልባት ከመይ ትገልጽዋ? ኣብ ዝበዝሑ ብፍላይ ሓደሽቲ ምርዕዋት ናይ ሃኒሙን ናይ ዘለዎም ናይ ሕጽኖት ግዜ ንባጽዕ ክወርዱ ንርእዮም ኢና። ብዝተፈላለዩ ኣጋጣሚታት እውን ሰብ ባጽዕ ዝወርድ ኣሎ። ወደባዊት ከተማ ባጽዕና እዚኣ ሰሓቢትን ፍትውትን ከተማ እያ እሞ ኩሉ ክሕምብስ ይኽእል እዩ። ይኽእል ድዩ? ትሕምብሱ ትኽእሉ ዲኹም ንስኹም? ኣነ ኣይክእልን እየ። ከመይ ትገልጽዎ? ዓብዳት። እዋ፣ ምሕምባስ ማለት ሕጂ ንኣብነት እያ። ኣነ ብመሰረቱ ኩሉ ክሕምብስ ንግቡኡ፣ ዋላ ሓደ ዋላ እዞም ኣብ ደገ ዘለዉ ናህና፣ እዞም ናህና ማሕበረኮም ኣለዉ ኣብ ደገ፣ ሓደ መደብ ሒዞም ኣለዉ፣ ኩሉ ሻዕ ከምኡ ዝብልዎ። ዋላ ኣብ ትምህርቲ ክተኣት ኣለዎ። ኩሉ ኤርትራዊስ ክሕምብስ ክኽእል ኣለዎ ዝብል ዕላማ ሒዞም ኣለዉ። ኣብ ምሕምባስ ተመጺኻ፣ ኣነ ምናልባት ከምቲ ዝድለይ እኳ ኣይሕምብስን እየ፣ ግን ኣብ ምሕደራ ስለ ዝኾነ ስርሐይ እየ። ምናልባት እዚ ቀንዲ ሓምበስቲ ክሕምብሱ ዝግብኦም ቴክኒክ እዚ ነልካ ውድድርን ስነ ስርዓትን እሶም ክኽእልዎ ኣለዎም ግድን። እንታይ ማለት እዩ? ምሕንባስ ኩሉ ኣገዳስነት ኣለዎ። ሰብ ክሕንብስ ኣለዎ። ኩሉ ኤርትራዊ ክንዲ ባሕሪ ሒዝካስ ክሕንብስ ኣለዎ። ዋላ ኣብ ትምህርቲ ክኣቱ ዝግብኦ፣ ኣብ ትምህርቲ ደረጃ፣ ንኣብነት ከምኡ ዝብሎ፣ ከም ዝብለካ እዞም ማሕበረኮም ኣብ ደገ ዘለዉ፣ ኣብ ደገ ኩሉ ሰብ ኣብ ትምህርቲ ካብ ራብዓይ ካብ ሓሙሻይ ክፍሊ ኣብ ትምህርቲ ስሩዕ ትምህርቲ ኣለዎም እዞም ደገ ዘለዉ። ንኤርትራ ስለምንታይ ከምኡ ዘይንገብር? ሓደ መደብ ክንሕዝ፣ ክንሕግዝ፣ ስለምንታይ ኣብቲ ትምህርቲ ዘይኣቱ? ዋላ ኣብ ሳዋ ምስ ከዱ ሓደ ጋብላ ሰሪሕና፣ እቶም ኣብኡ ዘለዉ ቀጻሊ ክሕንብሱ ከም ዘለዎም፣ ምስ ወተሃደራዊ ተዓሊሞም ድዩ ዋላ ገለ ንእግረ መንገዱ ምሕንባስ ክኽእል ኣለዎ ዝብል ዕላማ ሒዞም ይሰርሑ ኣለዉ ማለት እዩ። ሕጂ ምሕንባስ እዩ፣ ኩሉ ክሕንብስ ኣለዎ። ወጂ ኣነ ካብ ዓብዳት ኣነ ሓይሽ ኣብቲ ምሕንባስ ማለት እዩ። ኣረ። ኣነ ዓቕመይ ይሕንብስ እየ። ኣዎ። ሕጂ እቲ ዓይነት ውድድራት ትብሎ ዘለኻ ከኣ ኩሉ እቲ ፍሪስታይል፣ ባተርፍላይ፣ ከምታ ገለገስ ቁሩብ ኣነ ይፍትን። ካብ ዓብዳት ማለት ኣነ ሓይሽ ቁሩብ። ሕጂ ኩሉ ሰብ ይሕንብስ ማለት ዘይኮነ፣ ግን እቲ ምሕንባስ ዓይነት ምሕንባስ ኣሎ። ሕጂ እዚ ከምቲ ዝጸናሕካ መርዓውቲ ይኸዱ፣ ኣጋይሽ ይኸዱ፣ ዋላ ካብ ደገ መጺኦም እኮ ግድን ንከተማ ምጽዋዕና ከይረኣዩ፣ ዝኾነ ዲያስፖራ መጺኡ ኣይከይድን እዩ። ሕጂ ግን ንስለ ኣብኡ ኣትዮም ኣብቲ ባሕሪ ስለ ምሕንባስ ጨብረቕ ጨብረቕ ኢልካ ምኻድ እቲ ዓይነት ምሕንባስ ብዙሕ ሳይፈቱ የብሎምን። ግን ከም ትብሎ ዘለኻ ግቡእ ድዩ ቴክኒክና ኸኣ ሓንባሳይ እዩ። ኣነ ኸኣ ድሕሪኡ ይስራዕ ማለት እዩ፣ ፈደሬሽንና። ጽቡቕ፣ ሕራይ እስከ ከምዚ ክንትንክፋ ጸኒሕና፣ ሱታፌ ዞባታት ኣብዚ ውድድር እንድሕር ኢልኩም በጺሑ ኣሎ፣ መን እየን ዝሳተፋ ዘለዋ? ብዙሓት ተወዳደርቲ እውን ጎኒ ጎኑ ድሕሪ ረኺብኩምሎም ሓበሬታ ማለት እዩ። ኣብዚ ናይ ሕጂ ውድድር ምናልባት ካብ ዞባ ሰሜናዊ ባሕሪ ኣብ ቦትኦም ስለ ዘለዉ ብብዝሒ ተወዳደርቲ ሒዞም ኣለዉ። ካብ ዞባ ማእከል ከኣ ኣለዉ፣ ሓደ ሚኒባስ ክወርዱ እዮም፣ ሓደ ብዙሕ ልዕሊ 15 16 ዝኾኑ ተጻወትቲ ኣለዉ። ካብ ዞባ ደቡባዊ ባሕሪ ምናልባት ተሳታፍነቶም ኣረጋጊጾም ኣለዉ። ምናልባት ቁሩብ ምስዚ ናይ ትማሊ ናይ ማይ፣ ምስዚ ናይ ማይ ጸገማት፣ ናይ ትራንስፖርቴሽን ጸገማት ኣብ ምጥርጣር ኣትዮማ ዘለዉ ኣለዉ እምበር፣ ኩሎም ዞባ ቀይሕ ባሕሪ እውን ኣብ መደብ ሒዞም ኣለዉ ክመጹ ማለት እዩ። ኣብ ናይ ዓበይቲ ደረጃ ብኩሎም ሒዞም ኣለዉ። ብውልቂ ዝመጹ እውን ኣለዉ። ካብ ምክልኻል እውን ኣለዉ። ኣረ ጽቡቕ። ከም ዝበሃል ጸኒሐ ብተደጋጋሚ እውን ሓደ ሓንባሲ ነብሱ ክግምግም ይኹን ነይሱ ብቕዓቱ ንኸዕቢ ውድድር ክስርዓሉ ኣለዎ እሞ፣ እስከ ኣብ መጻኢ እውን ካብ ፈደረሽን እንታይ ኢና ንጽበ? ብዙሕ ውድድራት ኣብ ምስራዕ ይኹን ሓንበስቲ ኣብ ምፍራይስ እንታይ ዓይነት ስራሕ ኢና ንጽበ? ኦኬ፣ ጽቡቕ ሕቶ እንዲ። እዚ ትብሎ ዘለኻ ሕጂ እንታይ መደባት ኣለና መሲልካ? ሕጂ ኣብ ዓመት ካብ ሰለስተ ግዜ ውድድር ክንካየድ መደባት ኣሎ። ሕጂ ኣብ ባጽዕ ዋላ ኣብ ኣስመራ ፕላስ ኣብ ደቡብ ቀይሕ ባሕሪ ኣብ ከባቢ ኣብ ዓሰብ ከኣኒ ክንገብር ናይ መጻኢ መደብና እዩ ማለት እዩ። ሕጂ እንታይ ማለት እዩ፣ ናይ ውድድራት ኣብዚሕካ እንታይ ትገብር ኣለኻ ማለት እዩ። እንደገና ከኣኒ ኣፍራይነት ይበዝሕ ኣሎ ማለት እዩ። ሕጂ ከም መደብ ናይዚ ሃገራዊ ፌደሬሽንና ማለት እዩ፣ ኣብዚ ሕጂ እዋን እንታይ መደብ ሓንጺጽና ኣለና? ውድድራት ክነብዝሕ፣ ኣብ ዓመት ከዓ ሰለስተ ውድድራት። ሕጂ ናይ ዝሓለፈ ዓመት ክንዮ ኣሎ፣ ኣብ 2023 ክልተ ውድድራት ሰሪዕና ኣለና ማለት እዩ። ሓንቲ ናይ ግንቦት ኣካይድና፣ ሕጂ ካልኣይ ሃገራዊ ውድድር ኣካይድና። እንደገና እንታይ መደባትና ፈንቅል ከኣኒ ብዝዓበየ ምስ ናይ ባጽዕ ዓቢ ታሪኽ ዘለዎ ብሃገር ብምሕንባስ ከኣኒ ክንድርዖ መደብ ሓንጺጽና ኣለና። እወ፣ ሓደ ብዛዕባ እቲ ውድድር ክንሕብሮ ዝጸናሕና፣ ንኩሉ ክፉት ኮይኑ ኩሉ ሰብ ክሳተፎ ከም ዝኽእል፣ ብጀካ በቲ ብዞባ ይኹን ብትካል ትመጾ ብውልቂ እውን ክወዳደር ከም ዝኽእል ሰብ ፍሪ ኮይኑ ኣሎ ማለት እዩ። ንሕና ምናልባት ንህዝቢ ንኩሉ ዋላ ኣብ ደገ ይኹን ኣብ ውሽጢ ኣብ ወጻኢ ዝነብር ህዝቢ ክነመሓልፎ እንደሊ፣ እዚ ፌደሬሽን ከም ሓድሽ መጠን ምዃኑ ኣብ ኩሉ ብድሆታት ሰጊሩ ኣብዚ ደረጃ በጺሑ ኣሎ። እዚ ፌደሬሽን ንመጻኢ እውን ኣብዚ ቀረባ ግዜ ኣብ ኣህጉራዊ ውድድራት ክሳተፍ መደብ ሒዙ ስለ ዘሎ፣ ቅድሚ ሕጂ እውን ተሳቲፉ ነይሩ እዩ። ሕጂ እውን ክሳተፍ ስለ ዝኾነ፣ ምናልባት ኣብ ደገ ዘይፈተሽናዮም ዘለዉ ኤርትራውያን እንተለዉ ክስዕብዎ፣ ኣብ ውሽጢ ሃገር ዘለዉ እውን ምናልባት ዘይሰምዕዎ ክህልዉ ስለ ዝኽእሉ፣ ዋላ ናይ ቀደም ሓንበስቲ ዝኾኑ፣ ዋላ ኣብ ዞባታት፣ ኣብ ካልእ ዞባታት ዘይተፈተሹ፣ ዘይተበርበሩ እንተለዉ፣ ክሳይና ፌደሬሽን ክፉት እዩ ንኹሉ ማለት እየ። ንኹሉ ምዕባለ ስፖርት ናይዚ ሃገርና ሲ ክሳተፍ ዝደሊ ሰብ ዝኾነ ኤርትራዊ ክፉት እዩ ዘሎ። ባሕርና ከዓ ጽሩይ ስለ ዝኾነ፣ ካብዚ ናይ ካልኦት ሃገራት ዝበለጸ ዝጸረየ ስለ ዝኾነ፣ ዝኾነ ሰብ ክወዳደሩ ይኽእል እዩ ማለት እየ። ኣብ መጀመርያ ጠቒስናዮ ኣይጠቐስናዮን ክፈልጥ ኣይከኣልኩን። እቲ ውድድር ንቐዳም ኣበይ ኣበይ ምዃኑ ክሕበር ስለ ዘለዎ ሰብ፣ ቀዳም ቀዳመይቲ ውድድርና ካብ ዳህላክ ተበጊስካ ናይ ማራቶን ውድድር፣ እሱ እናተኻየደ ከዓ ነዊሕ ሰዓታት ስለ ዝወስድ፣ 3 ሰዓትን ፈረቓን 4 ሰዓት ስለ ዝወስድ፣ እሱ እናተኻየደ ከዓ ውድድር ጀላቡ ክካየድ ማለት እዩ። ኣብ ናይ ሰንበት መደብና ናይ ንግሆ ከዓ እቲ ናይ ሓጺር መደባት ገጾ ጸንዐ ሳሚ፣ እተን ዝርዝራት ኩለን እተን ሓጸርቲ ናይ ጋብላ ዝግበራ ከዓ ኣብ ሬሲ ሆቴል ውድድርን ምዕዳል ሽልማትን እታ ዋተር ፖሎ ከዓ ንምርኢት ትቐርበላ ግዜ ምዃና ፈሊጡ ሰብ ኣብዚአን ክሳተፍ ከም ዝኽእል ክሕብር እየ ደልየ። ዓመታዊ ብፈደረሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ውድድር ኣስመራ ክሪተርዮም ናይ ሓደ መዓልቲ ውድድሩ ኣብ ጎደና ሓርነት ካብ ባሕቲ መስከረም ክሳብ ቤት ጽሕፈት ኤሪቴል 2.4 ርሕቀት ዝሽፍን ናይ ሓደ ዙርያ ውድድሩ ጽባሕ ሰንበት 5 ሕዳር ከሰላስል ምዃኑ ህዝባዊ ርክባት ናይቲ ፈደረሽን ሓቢሩ። በዚ መሰረት ተቐዳደምቲ ቀዳማይ ዲቪዥን 80 ኪሎ ሜትር ክሽፍኑ መደብ ክተሓዘሎም እንከሎ፣ ኣብዛ ውድድር ሰለስተ ኢንተርሚድየት ማለት ኣብ መንጎ ዝወሃብ ነጥቢ፣ ሓንቲ ድማ ኣብ መወዳእታ ብድምር ኣርባዕተ ናይ ነጥቢ ቅጽበታዊ ውድድር ተሰሪዑሎም ኣሎ። ኣብ ናይ መንጎ ዝወሃብ ነጥቢ ካብ ቀዳማይ ክሳብ ሻድሻይ ንዝዕወቱ ተቐዳደምቲ ናይ 7፣ 5፣ 4፣ 3፣ 2 ክወስዱ እንከለዉ፣ ኣብታ ናይ መወዳእታ ቅጽበታዊ ውድድር ንዝዕወቱ 10 ተቐዳደምቲ ድማ ካብ 11 ክሳብ 1 ነጥቢ ክወሃቦም እዩ። ውድድር ክራይተርዮም ሓጺር ናይ ሹካ ውድድር ከም ምዃኑ መጠን፣ ተቐዳደምቲ ኣብ ነፍሲ ወከፍ 20 ኪሎ ሜተር ናይ ነጥቢ ቅጽበታዊ ውድድር ከካይዱ እዮም። ብተመሳሳሊ፣ ተቐዳደምቲ ደቂ ኣንስትዮ 60 ኪሎ ሜተር ኣርባዕተ ቅጽበታዊ ውድድር፣ ጁኒየር ደቂ ተባዕትዮ ድማ 60 ኪሎ ሜተር ዝሽፍን ተመሳሳሊ ውድድር ተሰሪዑሎም ኣሎ። ኣብዛ ውድድር ተቐዳደምቲ ደቂ ኣንስትዮ ድሕሪ ጁኒየር ደቂ ተባዕትዮ ንበይነን ውድድር ከካይዳ መደብ ተታሒዙለን ይርከብ። ውድድር ኣስመራ ክራይተርዮም ዝሓለፈ ዓመት ብደቂ ተባዕትዮ ዳንዮን ፍጹም ብርሃን ካብ ጋንታ ኣስፔኮ፣ ብደቂ ኣንስትዮ ድማ ቅሳነት ወልደሚካኤል ካብ ጋንታ ሰራይር ሳዋ ኣብ ዝሓለፈ ቅንያት ኣባላት ስድራ ቤቱ ከም ዝተጨወዩ ኣብ ዝወጽእ ዜና ምፍላጡ ዝዝከር ኮይኑ፣ ኣቦኡ ብተቓወምቲ ሓይልታት ELN ከም ዝተጨወየ መንግስቲ ኮሎምቢያ ገሊጹ። ፖሊስ ናይታ ሃገር ኣቐዲሞም ኣብ ጭውያ ኣቦ ዲያዝ ገለ ጉጅለ ገበነኛታት ኢድ ክህልዎም ከም ዝኽእል እዮም ሓቢሮም ጸኒሖም። ELN ነቦን ነደን ዲያዝ ክሳዕ ኣብ መዐደሊ ነዳዲ ደው ዝብሉ ብሞተር ብሽክለታ ክኽተልዎም ድሕሪ ምጽናሕ፣ ኣብቲ ቦታ ደው ምስ በሉ ሽጉጥ ብምቕናዕ ክጨውይዎም ኣብ ዝፈተኑሉ፣ ፖሊስ ስለ ዘርከብዎም ነደ ዲያዝ ኣብ መኪና ገዲፎማ ብምህዳም፣ ነቦ ዲያዝ ሉዊዝ ማኑዌል ዲያዝ ጥራይ ሒዞም ካብ ኢድ ፖሊስ ከም ዘምለጡ ይሕበር። ካብዚ ብምብጋስ በማእኢ ዝቑጸሩ ፖላይስን ወተሃደራትን ኣብ ድልያ ኣቦ ዲያዝ ተዋፊሮም ከም ዝጸንሑ ድማ ይጥቀስ። ኣብ 1964 ዝቖመ ጉጅለ ተቓወምቲ ሓይልታት ኮሎምቢያ ELN ኣስታት 2500 ዝኾኑ ኣባላት ከም ዘለውዎ ዝንገረሉ ኮይኑ፣ ሉዊስ ማኑዌል ዲያዝ ምስ በዓልቲ ቤቱ ኣብ ዝቕመጠሉ ምስ ሃገረ ቬንዙዌላ ኣብ ዘዳውብ ከባቢታት ኣውራጃ ላግዋራ ባራንካስ ኣብ ዝተባህለ ቦታ ብዝያዳ ንጡፍ ምንቅስቓስ ከም ዘካይድ ድማ ብተወሳኺ ይግለጽ። ኣብ ዝሓለፈ ቀረባ መዓልታት ኣደ ዲያዝ ሲሊኒስ ማሪላንዳ በዓል ቤታ ክልቀቕ ኣብ ዝጠልብ ጻውዒት በማኢት ዝቑጸሩ ሰባት ከሰንይዋ ተራእዮም እዮም። መንግስቲ ኮሎምቢያ ምስዞም ተቓወምቲ ሓይልታት ኣብ ጉዳይ ጭውያ ኣቦ ዲያዝ ኣመልኪቱ ኣብ ዝተዘራረበሉ ንቀጥታዊ ምልቃቕ ማኑዌል ዲያዝ እዩ ጸዊዑ ነይሩ። ክለብ ሊቨርፑል ኣብ ልዕሊ እዚ ኣባላ ዘለዋ ደገፍ ብቐጻሊ ኣብ ምግላጽ ዝጸንሐት ኮይና፣ ኣብ ዝሓለፈ ሰሙን ኣብ ዝነበራ ግጥም ፕሪምየር ሊግ ንዓወታ ኣብ ልዕሊ ኖቲንግሃም ንዕኡ ከተወፊ እንከላ፣ ንፈላሚ ሸቶ ናይቲ ናይ 3-0 ውጽኢት ዘመዝገበ ጆታ ድማ ንማልያ ዲያዝ ብምንብልባል ምስ ደቂ ጋንታ መሳርዓ ንምጽንባር ኣብ ዘለዋ ድሌት፣ ቸልሲ ነዚ ወዲ 23 ዓመት ኣብ ምልቃቕ ገዚፍ መጠነ ገንዘብ ክትጠልብ ከም እትኽእል ይግለጽ። ኤሲ ሚላን ወዲ 25 ዓመት እንግሊዛዊ ተኸላኻሊ ሎይድ ኬሊ ካብ ቦርንማውዝ ከተፈርም ድላይ ከም ዘለዋ ክግለጽ እንከሎ፣ ቶተንሃም እውን ኣብዚ ተጻዋታይ ተገዳስነት ገይራ ብምህላዋ ውድድር ክመጻ ከም ዝኽእል ቱቶ ስፖርት ገሊጻ። ብዘይካ እዘን ክለባት ከም ጁቬንቱስ፣ ቦሩስያ ዶርትመንድ፣ ፉልሃምን ዌስትሃምን እውን ኣብዚ ኣብ ዝመጽእ ክራማት ውዕሉ ምስ ቦርንማውዝ ዘብቅዕ ተጻዋታይ ዓይነን ኣውዲቐን ዘለዋ ክለባት ምዃነን ብተወሳኺ ይሕበር። ኣርሰናል ንወዲ 18 ዓመት ተጻዋታይ ክለብ ሮያል ኣንተርፕ ኣከፋፋሊ ኣርቱር ቨርመረን ኣብ ናይ ጥሪ መስርሕ ምስጋር ተጻወትቲ 13 ሚልዮን ከተውጽእ ተዳልያትሉ ኣብ ዘላ እዋን፣ ባርሴሎና ክትቃጸጻ ከም እትኽእል ናይ ስጳኛ ስፖርት ገሊጻ። ማንቸስተር ዩናይትድ ከም መተካእታ ናይቲ ንመንበር መዝነቱ ከም ዘነቓነቐ ዝንገረሉ ዓላሚኣ ተን ሃግ፣ ንናይ ቅድም ኣሰልጣኒ ሪያል ማድሪድ ዚኔዲን ዚዳን፣ ከምኡውን ንዓላሚ ክለብ ስፖርቲንግ ሊዝበን ሩበን ኣሞሪም ከም ኣማራጺ ከም እትሪኦም ተፈሊጡ ኣሎ፣ ብመሰረት ዘ ታይምስ ዘውጽኣቶ ሓበሬታ። ካብ ዜናታት ክለብ ከይወጻእና፣ ማንቸስተር ዩናይትድ ንኣጥቃዓያ ራስመስ ሆይላንድ ንምድጋፍ ካብ ዝብል ሓሳብ ኣጥቃዓይ ንምንዳይ ድሌት ከም ዘለዋ እውን ዴይሊ ሜይል ገሊጻ ኣላ። እዛ ማንቸስተራዊት ክለብ ንናይ ብረንትፎርድ ኢቫን ቶኒ፣ ንናይ ናፖሊ ቪክተር ኦሲምሄን፣ ንናይ ፖርቶ ኢራናዊ ሜህዲ ታሬሚንያ ናይ ኣጥቃዕቲ ምርጫታታ ገይራ ዘላ። ኣጥቃዓይ ቶናሊ ኣብ ወርሒ ጥሪ ኣብ ዝህሉ መስኮት መስርሕ ምስጋር ተጻወትቲ ካብ ብረንትፎርድ ክወጽእ ከም ዝደሊ ዝገለጸ ኮይኑ፣ ብዘይካ ሬድ ዴቭልስ ጋነርስ እውን ኣብኡ ተገዳስነት ከም ዘለዎም ይሕበር። እዚ ከምዚ ኢሉ እንከሎ፣ ዩናይትድ ሓላሉ ዳታ ኦናና ኣብ ወርሒ ጥሪ ናብ ዋንጫ ሃገራት ኣፍሪቃ ክገድፋ ምዃኑ ብምግንዛብ፣ ራዳራ ናብ ናይ ፖርቶ ሓላሉ ዳት ወዲ 24 ዓመት ዲዮጎ ኮስታ ኣቢላ ከም ዘላ ተፈሊጡ። ባርሴሎና ንናይ ባየር ሙኒክ ኣከፋፋሊ ጀርመናዊ ጆሽዋ ኪሚች ተገዳስነት ከም ዘለዋ ፊካየስ ሓቢራ። እዚ ወዲ 28 ዓመት ምስ ባቫርያን ውዕሉ ክሕድስ ዘለዎ ተኽእሎ ጸቢብ ምዃኑ ብተወሳኺ ተገሊጹ ኣሎ።